بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. أسعد الله أيامكم باليمن والبركات، وجعلكم مباركين أينما كنتم، ووفقنا الله وإياكم لمرضاته وطاعته، إنه ولي ذلك والقادر عليه. ክቡራት ኣሕዋትን ኣሓትን፣ እቲ ጉዳይ ከምዚ ትሪእዎ ዘለኹም እዩ። ትማሊ ብዛዕባ ቃልሲ ኣብ ዝመጽእ ዘሎ ግዜ ኣጸቢቕና ቃልሲ ከነብዝሕ ከም ዘለና ገሊጽና ነርና። ንዕኡ ዝመስል ድማ እዩ እዚ ሎማዓንቲ። ብኡ ኢና ከብል። ንምንታይ ኢና ከምኡ ተበልና ድማ ኣገዳሲ ስለ ዝኾነ። እዘን ዝበለጻ ለያሊ ረመዳን እናሃለዋ ይኣትዋ ኣለዋ። ሎማዓንቲ ዕለት 19 ኣለና። ሎማዓንቲ ዕለት 19 ኣለና። ጽባሕ 20 እዩ። ብድሕሪኡ ክንኣቱ ኢና ማለት እዩ። እዘን 10 መዓልቲ መጽየን ዘለዋ፣ እዘን 10 መዓልቲ እዚኣተን ካብዚ ኩሉ ተመሪጸን ረብል ዓለሚን እቲ ዝበዝሕ ኸይራት ኣብኡ ያኒ መሊእዎ ኣሎ ማለት እዩ። ከምኡ ካብ ኮነ ድማ ንሕና ክንሓፍስ ክንኣትዋ ኣለና። እንድሕር ሕጂ ኣብ ዝኾነ ቦታ ኣብዛ ያኒ ቀዳማይ 10 ተኣሽሙ ሰንዱቕ ኣለወን ገንዘብ ከከፊትኩም ቁሩብተይ ኣለዋ ክትወስዱ ኢኹም ኢሎምና። ኣብተን ካልኦት 10 እውን ከምኡ። ኣብዘን ሳልሰይቲ 10 ግን ኣብኣተን ንቡር ዘይብሉ ወርቅታት፣ ንቡር ዘይብሉ ኣልማስ፣ ንቡር ዘይብሉ ገንዘብ መሊኡ ኣሎ ኢሎምና። ሕጂ ቁንጥር ቁንጥር ኣቢልና ኢና ክንወስድ? እንታይ ኢና ክንገብር? ከምዚ ዓቢ ዘንቢል፣ ዓቢ ዘንቢል ሒዝና ከከም ዝከኣለና ክንሓፍስ፣ ከከም ዝከኣለና ክንመልእ። ለኣኑ ረብል ዓለሚን ኣብሽር ውሰድ፣ ውሰድ እዩ ዝብለካ ኣሎ። ውሰድ ከከም ሓቦኻ። ሓቦ ኣለካ፣ ምልኣዮ፣ ስፍር ኣቢልካ ምልኣዮ። ውሰድ፣ ዝኽልክለካ የብልካ፣ ግን ሓቦ ግበር። እዚ እንታይ ደልዩ? ሓቦ፣ ሓይሊ። መሊእካ ስነቲ ዘንቢል ክትስከሞ ክትክእል ኣለካ። እዘን ሕጂ ክንኣትወን ንቀራረብ ዘለና እሳተን መሊአን እየን ዘለዋ። መሊአን። ጋብ መዓር ኣፈን መሊአን ዘለዋ። ከምዞም ሰነፋት፣ ሕማቓት፣ ድኹማት ከምኣቶም ኣይንኹን። ኣብቲ ቁንጣር ቁንጣር ዘለዎ ቁርብተይ ኣብኡ ሃረምረምረም ይብሉ። ኣብቲ ብዙሕ ብዙሕ ዘለዎ ላኪን ቁንጣር ቁንጣር ወስዱ። ካብቲ ቁንጣር ቁንጣር ሃረምረም ይብሉ። ኣብቲ ብዙሕ ዘለዎ ድማ ቁንጣር ቁንጣር ወስዱ። ባዕልኩም ፍለጥዋ ሕጂ። ማለተይሲ፣ እወ፣ ረመዳን ኩሉ ጽቡቕ እዩ። ጽቡቕ እዩ፣ ስራሕ ክትሰርሕ፣ ክትቃለስ፣ ክተብል ጽቡቕ እዩ። ግን ከምቲ ትማሊ ዝበልናዮ፣ ኣብቲ መጀመርታ ክንጓየይ፣ ክንቅልጥፍ፣ ኣብቲ መጨረሽታ ክንደክምሲ ትርጉም የብሉን። ኣነ እንታይ እየ ዝብል? እቲ መጀመርታ፣ ያኒ፣ ብመጠን ክኸውን ከሎ፣ ምሽ ብሙት፣ ላ፣ ላ፣ ብመጠን። ሽዑ እንዳለዓልና፣ ሊኣኖ ዳርጋ 9 ወርሒ ኸውን እዩ ሓሊፍና ዘሎ። ወይ 11 ወርሒ፣ 11 ወርሒ ኢና ኣቢልና ጠፊእና ዘለና። ድሕሪ 11 ወርሒ መፂና ሕጂ ክንኣቱ ከለና፣ ቀስ ቀስ ኣብተን 5 መዓልቲ፣ ድሕረን ኣብተን 10 ክንበፅሕ ከለና ልዕል፣ 15 ክንበፅሕ ከለና ኣፀቢቕና ልዕል፣ ኣብተን 20 ክንበፅሕ ከለና ልዕል፣ ኣብተን መጨረሽታ ክንበፅሕ ከለና ላኪን ህጁም ንኣቱ። ከምኡ ክንገብር እዩ ዝግባእ። ኣነ ብዙሕ ዘረባ ክዛረብ ኣይደልን እየ። ብዛዕባ እዚ እቲ እንታይ እዩ ደሊል፣ እንታይ እዩ ቁርኣን፣ እዚ ኩላና ንፈልጦ ኢና። ግን ኣነ ኣብዚኣ እየ ከመልክት ደልየ ኣለኹ። ኣብዘን መጨረሽታ በፂሕና ኣይንሕመቕ። ኣብዘን መጨረሽታ በፂሕና ንድሕሪት ኣይንመለስ። ዝገርመካ ገሊኡ ሰብ ኣብዘን 10 መዓልቲ እዚኣተን ክቃለሰለን ዝግባእ ፈቐዶ ሹቕ ኸይድ፣ ፈቐዶ ድቃስ የብዝሕ፣ ዕላል የብዝሕ፣ ግዜና ክነጥፍእ እብለካ። ከመይ ጌርካ ግዜኻ ተጥፍእ? ግዜኻ ክተጥፍእ፣ ግዜኻ ክትቀትል፣ እዚ ግዜ ትቐትሎ ዘለኻ ጽባሕ እንኳ ክትሕተተሉ እኮ ኢኻ። እዚ ግዜ ነጥፍኦ ዘለና ሕጂ ክንሕተተሉ ኢና። ቁርኣን ዲና ቀሪእናሉ፣ ንረቢ ልዓለሚን ኣዘኪርናሉ፣ ኣብ ኸይር ዲና ውዒልና፣ ኸይር ዝኸውን ሓገዝ ዲና ንሰብ ሓጊዝና፣ እንታይ ኢና ጌርና? ወላ ኮፍ ኢልና ኣዕሊልና፣ ቡና ሰቲና፣ ጠላዕና ተጻዊትና፣ ኢንተርኔትና፣ እዚ ኣልዓብ ገለ ደሎ ተጻዊትና፣ ብድቃስ ኣሕሊፍናዮ። ዋ፣ እንታይ ዝመስልና ድቃስ ኢና ረኺብና? ዕርፍቲ እኳ ኢና ረኺብና። ሕጂ እዚ ግዜ፣ ያ ግዜ ዕርፍቲ ይኮነ፣ ዋላ ግዜ ድቃስ ኣይኮነ፣ ዋላ ግዜ ጻውቲ ይኮነ፣ ዋላ ግዜ ብሸለልትነት ምርኣይ ኣይኮነን። እሞ ሕጂ ደኣ እንታይ እዩ? እወ፣ ነዘን ዝበለጻ መዓልትታት ወለይትታት ዘለዋ ኣብቲ ረብል ዓለሚን ዝፈትዎ ኣወዓዕላ ከነውዕለን ኣለና። እዘን 10 መዓልቲ እንታይ ብልጸት ኣለወን እንተ ኢሎምና፣ ዋ፣ ብልጸት ናተን መወዳእታ የብሉን። ብልጸት ናተን መወዳእታ የብሉን። ቀዳማይ ነገር ኣብዘን ለይለቱል ቀድር፣ ለይለቱል ቀድር ብዛዕባኣ ብዙሕ ኣይንዛረብን። ላኪን እዛ ለይለቱል ቀድር ኣበይ እያ ትርከብ? እተን ቀዳመይቲ 10 ዋላ ኣብታ ካልኣይቲ ዋላ ኣብታ ሳልሰይቲ? في العشر الأواخر من رمضان። ብዘየገድሽ 21 ድያ፣ 25 ድያ፣ 29 ድያ፣ ብዘየገድስ። ግን ኣብዘን 10 መዓልቲ እያ ዘላ። እቲ ቅድሚኡ ዘሎ ለይለቱል ቀድር የለን። ቁርኣን ክወርድ ከሎ ኣብ ለይለቱል ቀድር ወሪዱ። ኣብ ረመዳን፣ ላኪን ኣብ ለይለቱል ቀድር፣ ያኒ ኣብዘን 10 መዓልቲ ማለት እዩ። እሞ ከምኡ ካብ ኮነ፣ ያኒ ማለት ሲ እዚ ኩሉ ብልጸት ተረኺቡ ከሎ ስኒ ንሕና ያኒ ክንብለጸለን ከም ዘለና እዩ ረብል ዓለሚን ገይሩልና ዘሎ። ኩሉ እዚ ምልክት እዩ። ስለዚ ያ ጀማዓት ኣልኸይር፣ ንሕና ብዙሕ ንደልዮ ነገር የብልናን። ዓመት ሙሉእ፣ ብምሉኡ ዓመት ብሸለልትነት ኣሕሊፍናዮ። ረመዳን ረብል ዓለሚን ረቢ የብቅዓና ኢልና ዱዓ ጌርና ኣእቲና፣ ረብል ዓለሚን ኣብቂዕና። እተን 10 መዓልቲ ጼምናየን፣ ኣልሓምዱሊላህ። እተን 10 ካልኦት ካልኣይቲ ዘለዋ ድማ ጼምናየን። ሕጂ ኩሉ ቀስቀስ ኢልና ኣሕሊፍናዮ። ኣብዚአን ግን 10 መዓልቲ ኣብ ዕድሜና ኩሉ ተተቃለስና እንታይ ንኸውን ኢና? ኣብዘን 10 መዓልቲ ኢዕቲካፍ ኣሎ። ኣብዘን 10 መዓልቲ ለይለቱል ቀድር፣ ኣብዘን 10 መዓልቲ ቁርኣን ወሪዱ፣ ብኸምኡ ዝኣመሰለ ብልጸታት ብዙሕ እዩ ዘሎ። ሕጂ ንሕና እንታይ ኢና ንሓትት ዘለና ንብል ዘለና? እቲ ንዓና ዝጠቅም ስንቅና፣ ስንቂ ንደልዮ ዘለና ስኒ፣ ረብል ዓለሚን ከምዚ ቅድሚ ሕጂ እንድሕር ትዝክሮ ኮንኩም ኢለኩም፣ ዕድመ ናይ ኡመት ሙሓመድ ሰለላሁ ዐለይሂ ወሰለም ውሑድ እዩ። ያኒ ተነውሐ ዕድሜናስ ክንደይ ክበጽሕ እዩ? 70፣ 80፣ 100፣ እንታይ እሞ 100 ወላ ሓንቲ። ሕጂ ምእንትን ያኒ እቶም ኡመም ቅድሜና ዝነበሩ፣ ያኒ ናይ ሰይድና ኑሕ፣ ኡመት ሰይድና ኑሕ ዓለይሂ ሰላቱ ወሰላም፣ ናይ ዕድሚኡ ኣብ ናይ ዳዕዋ በስ ሰይድና ኑሕ ዓለይሂ ሰላቱ 950 ዓመት ኣብ ዳዕዋ ጥራሕ። ጠይብ፣ ዕድሚኡ ደኣ ክንደይ ነይሩ? 2000። ከምኡታት እዩ ነይሩ ዕድሚኦም። ንሕና ኸ 80፣ 70፣ 100፣ 100 ምስ 1000 ዓመት እንታይ ውድድር ኣሎ? ስለዚ ረብል ዓለሚን እንታይ ገይሩልና? ምእንትን ነቲ ዕድሜና በረካ ክረክብ ምእንታን ከም ዝኣመሰለ ተኣሽሙ ገይሩልና፣ ያኒ መተዓጻጸፊ ገይሩልና ማለት እዩ። ውሒድ፣ ኣብ ቅድሚ ረብል ዓለሚን ጠጠው ክንብል ከለና ሲ፣ እወ እቲ ዕድሜና ውሒዱ ስለ ዝኾነስ ብዙሕ ክንሰርሕ ኣይከኣልናን ካይንብል ምእንታን ኣብ ዝተፈላለየ ግዜታት፣ ኣብ ዝተፈላለየ ቦታታት ረብል ዓለሚን ከም ዝኣመሰለ ስራሕ ተሰሪሕኩም ቁሩብ ተስኒ ክንድዚ ክህበኩም እየ ኢልና። ምሽ ኢልና ለይለቱል ቀድሪ ኸይሩን ሚን ኣልፊ ሻህር ኢልና። ለይለቱል ቀድሪ ንበይና ስኒ ንሕር ብሓቂ ንሕር ኣቢልናያ ክኢልናያ ስኒ ክንዲ 83 ዓመትን 4 ወርሕን ዝኸውን ዒባዳ ከም ደካየድና። ንሕና ኣስለን ዕድሜና ክንዲ ምንታይ እዩ? ዕድሜና ክንዲ ምንታይ እዩ? أعمار أمتي ما بين 60 و70 وقليل منهم من يجاوز ذلك። ዕድመ ናይ ኡመተይ ስኒ ኣብ መንጎ 60ን ኣብ መንጎ 70ን ዓመት እዩ። ውሑዳት እዮም ነዚ ዝሓልፍዎ ዝሰግርዎ ኢሎምና ሰይድና ሙሓመድ ዓለይሂ ሰላቱ ወሰላም። ከምኡ ካብ ኮነ ኣይነርክበሉን ኢና። ያኒ ኣነ ዕድመይ 70 ዓመት ተኾይኑ ስኒ ከመይ ገይረ ናይ 83 ዓመትን 4 ወርሕን ከርክብ እየ? እወ በዚ ከም ዝኣመሰለ ጉዳይ፣ በዚ ከም ዝኣመሰለ ዓመል ብኡ ነርክብ ማለት እዩ። ሕጂ ዘን 10 መዓልቲ ክንቃለስ ኣለና። እቲ ዕድልና ኣብዚ እዩ። ኣብዚ ከም ዝኣመሰለ ዕድል፣ ዕድልና ኣብዚ ከም ዝኣመሰለ ሜዳ እዩ። ከምኡ ካብ ኮነ ድማ ብድቃስ ከነሕልፎ። ትማሊ እንታይ ኢልና? شد المئزر፣ ቅናትካ እሰር ኢልና። እወ ንሕና እውን ብኡ ኢና ንቕፅል ዘለና። ሕጂ ነንሕድሕድና እንዳተሓባሓብና፣ እንዳባራታዕና፣ ሞራልና እንዳልዓልና፣ እወ ኣብሽሩ ኣብሽሩ እንዳተባሃልና፣ ኣብሽሩ ተባሸሩ እዮም ሽሙ ዝብሉ ሓበሻና፣ ከምኡ እንዳበልና ንቃለስ። ኣብሽሩ፣ يلا شدوا حيلكم፣ ተቃለሱ እንዳበልና እቲ መንገዲ ቀሊል። 10 መዓልቲ እየን። 10 ዓመት ኣይኮናን፣ 10 ወርሒ ኣይኮናን፣ 10 መዓልቲ እየን። ኣብዘን 10 መዓልቲ ክንቃለስ ዘይከኣልና መዓስ ኢና ክንቃለስ? ስለዚ يا جماعة الخير፣ ምእንቲ ረቢ ልዓለሚን ክፈትወልና፣ ምእንቲ ረቢ ልዓለሚን ተቕዋና ክብ ከብሎ ምእንታን፣ እቲ ኢማንና ንላዕሊ ሓፍ ክብል ምእንታን፣ ከምዚ ኣመሰለ ስንቂ የድሊና ዘሎ። يا جماعة الخير፣ መንገዲ ናይ ኣኼራ ከቢድ መንገዲ እዩ። ኣይነብልን ኢና፣ ሙጃመላ ኣይንገብርን ኢና። ያኒ ከነጋንን ኣይንደልን ኢና። ንምንታይ? መንገዲ ናይ ኣኼራ ከቢድ መንገዲ እዩ። ከቢድ ስለ ዝኾነ ድማ እንታይ ደድልዮ? ስንቂ ደድልዮ። النبي صلى الله عليه وسلم يقول: من خاف أدلج، ومن أدلج بلغ المنزل، ألا إن سلعة الله غالية، ألا إن سلعة الله الجنة. እንታይ ማለት እዩ? من خاف أدلج፣ ዝፈርሐ ስኒ ቀልጢፉ እዩ፣ ካይመሰዮ ከሎ እዩ ቀልጢፉ መንገዱ ዝፀርግ። ومن أدلج بلغ المنزل፣ ቀልጢፉ ዝኸደ ድማ ቀልጢፉ ገዝኡ ይበፅሕ። ألا إن سلعة الله غالية፣ እዛ ኣቕሓ ናይ ረቢ ልዓለም ቀሪብዋ ዘሎ ንመሸጣ ክቡር እዩ ዋጋኣ፣ ቀሊል ኣይኮነን። ألا إن سلعة الله الجنة፣ እዛ ኣቕሓ ረቢ ልዓለም ቀሪብዋ ዘሎ እዚኣ ጀና እያ። ጀና ምእታው ድማ ከም ሲነማ ትኣቱ ኣይኮነን፣ ዋላ ተኣሽሙ፣ ዋላ እንዳ ኣባሓጎኻ እንዳ ሓወቦኻ ምእታው ማለት ኣይኮነን። ጀና ምእታው ከም ዝኣመሰለ ተኣሽሙ ስራሕ ከድልዮ እዩ። ብቐሊል ኣይኮነን፣ ኣይትሓዙለይ። እንታይ ደኣልካ ተፈራርሃና ደላ? ከነፈራርህ ኣለና። ከፍርሃኩም ኣለኒ፣ ከተፍርሑኒ ኣለኩም። لأنه እንድሕር ኣብሽር ኣጆኻ፣ ኣብሽር ኣጆኻ፣ ወላ ሓንቲ ድሓን እዩ፣ إن الله غفور رحيم እንድሕር ንበሃል ኮይና፣ ኣብ ድቃስ ክበዝሕ እዩ። ድቃስ ተበዚሑ ድማ ጽባሕ ንግሆ الله أعلم እቲ ነገር እንደልዮ ዘለና ክንረኽቦ ዲና ኣይንረኽቦን፣ እዚ ኣብ ኢድ ረቢ ልዓለሚን። ስለዚ እንታይ ክንገብር ኣለና? ወይ ላ፣ እዚ ክንጥንቀቕ ኣለና፣ ክንስተውዕል ኣለና። ከምዚ ኣመሰለ መዓልትታት ኣብ ኼር ዝኾነ ጉዳይ ከነወንዝፎ ኣለና፣ ምእንትን ጣዕሳ ከይርከብ ጽባሕ ንግሆ። ኣለዉ እንዶ ክንደይ ሰባት ትምኒት ዘለዎም ክሰግዱ፣ ትምኒት ዘለዎም ጽቡቕ ስራሕ ክሰርሑ፣ ላኪን ሕማም ኣጥቂዕዎም። ገሊኦም ሞት ኣርኪብዎም፣ ገሊኦም ኣይከኣሉን፣ ገሊኦም ግዜኦም ጸቢቡ፣ ብኹሉ ተሓኒቖም። እቲ ግዜ ከለዎም ግዜ ይጽበዩ ነይሮም። ግዜ ከለካ ድማ ግዜ ትጸበ። ስለዚ ኣዘን 10 መዓልቲ ተተኻኢሉ ካብ ስራሕና ዕረፍቲ ወሲድና፣ ካብ መሻቕልና ዓጻጺና፣ እዚ ኢንተርኔት ዓጺና፣ ቴሌቪዝዮን ዓጺና፣ ኩሉ ዓጻጺና፣ ምስ ረቢ ልዓለሚን ጥራሕ ዘረባና ምስ ረቢ ልዓለሚን። ተተኻኢሉ እዕትካፍ ንገብር፣ ተተኻኢሉ ኣብ ገዛና ኮይና نحيي ليالي العشر الأواخر من رمضان። እዚ ክንገብር ተኽኢልና ስንቅና ነብዝሕ ኣለና ማለት እዩ። መንገዲ ኣኼራና ንጸርግ ኣለና። ንጀና ምእታውና ድማኒ ግዜ ጥራሕ ደኣሉ እምበረይ፣ እንሻኣላህ ክንኣቱ ኢና ማለት እዩ። ተተሓሒዝና يا جماعة الخير፣ ኢደይን ኢድኩም ተባሂልና ተተሓሒዝና ንጀና ክንኣቱ። لعلكم تتقون وتزودوا فإن خير الزاد التقوى واتقون يا أولي الألباب. أسأل الله لنا ولكم التوفيق والسداد والرشاد. اللهم اهدنا ووفقنا واهدنا سبل السلام ووفقنا لما تحب وترضاه، إنك على كل شيء قدير. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. والسلام عليكم ورحمة الله.